ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ሃገራት ኤውሮጳ፣ ኣብ ጀርመንን ዓዲ እንግሊዝን ዝጀመረ ፌስቲቫል ህግደፍ ደው ናይ ምባል ስርሒታት ብርጌድ ንሓመዱ ኣብ ኣሜሪካን ካናዳን እውን ክቕጽል ምዃኑ ይግለጽ ኣሎ። ወደብቲ እቲ ስርሒታት በብወገኖም ኣብ ማሕበራዊ ሚድያ ኣብ ዝርግሕዎ ዘለዉ መግለጺታት፣ ኣብ ኣሜሪካ ሲያትል ኣብ መጀመርያ ወርሒ ነሓሰ ንዝካየድ ፌስቲቫል ህግደፍ ደው ንምባል ብስም ወፍሪ ላምፔዱሳ ምንቅስቓስ ተጀሚሩ ከም ዘሎ ኣፍሊጦም። እቲ ብሳዕስዒትን ጓይላን ዝተሰነየ ናይ ሲያትል ፌስቲቫል ህግደፍ ደው ናይ ምባል ስርሒት ብስም እቶም ኣብ 3 ጥቅምቲ 2013 ኣብ ማእከላይ ባሕሪ ከባቢ ደሴት ላምፔዱሳ ዝጠሓሉ፣ መንግስቲ ኤርትራ ግና ከም ዜጋታት እውን ክብሪ ዝነፈጎም ህጻናትን ኣዴታትን ዝርከብዎም ልዕሊ 350 ኤርትራውያን ዝተሰምየ እዩ። ምንቅስቓስ ብርጌድ ንሓመዱ ኣብ ካናዳ እውን ብስም ኣዳላዊ ጋዜጣ ሰቲት ነበር ጋዜጠኛ ኣሮን ብርሃነ ዝተሰምየ ስርሒት ይውድብ ከም ዘሎ እዩ ዝንገር። ኣብ ጀርመን ከተማ ጊሰንን ዓዲ እንግሊዝን ፌስቲቫላት ህግደፍ ደው ናይ ምባል ዝተኻየደ ዕዉት ስርሒታት ብርጌድ ንሓመዱ ካብ 3 ክሳብ 6 ነሓሰ ኣብ ሽወደን እውን ብስም ወፍሪ ዳዊት ይስሐቅ ንምድጋሙ ምንቅስቓስ ተጀሚሩ ከም ዘሎ ኣቐዲሙ ተቓሊሑ እዩ። ብፍላይ ኣብ ጀርመን ከተማ ጊሰን ፌስቲቫል ህግደፍ ደው ንምባሉ ኣብ ዝተኻየደ ስርሒት ብማዕከናት ዜና ዓለም ልዑል ኣቓልቦ ረኺቡ እዩ። ብከተማ ጊሰን ዝተነጽገት ፌስቲቫል ብናይ ይግባይ ውሳኔ ምምሕዳራዊ ቤት ፍርዲ ጀርመን ክካየድ እኳ እንተተፈቕደሉ፣ ፖሊስ ጀርመን ፌስቲቫል ምልኪ ክሕሉ ውዒሉ፣ እቲ ሓራዲ ኣብ ዓድና ፌስቲቫል የካይድ ኣሎን ፌስቲቫል ሕፍረትን ዝብል ኣርእስታት እዩ ብማዕከናት ዜና ተዋሂብዎ። ኣብ ዓዲ እንግሊዝ እውን ምንቅስቓስ ብርጌድ ንሓመዱ ብዝወደቦ ወፍሪ ኣዴታት ዝተሰምየ ስርሒት ፌስቲቫል ህግደፍ ጠቕሊሉ ደው ክብል ብፖሊስ ከም ዝተወሰነ ይፍለጥ። ኣብ ኢትዮጵያ ክልል ጋምቤላ ሰዓታት እቶ እቶ ከም ዝተኣወጀ ተሓቢሩ። መንግስቲ ክልል ጋምቤላ ብ19 ሓምለ ኣብ ዘውፅኦ መግለጺ፣ ካብ ሰዓት 7 ናይ ምሸት ክሳብ ሰዓት 6 ወጋሕታ ምንቅስቓስ ሰብን ተሽከርከርትን ተኸልኪሉ ምህላዉ ኣፍሊጡ። ብመሰረት እቲ መግለጺ፣ ትካላት መንግስቲ፣ ኣብያተ ሸቐጥን ንግድን ከምኡ ድማ ባንክታት ንቡር ስርሐን ከሰላስላ እየን። ጠንቂ እዚ ተኣዊጁ ዘሎ ሰዓታት እቶ እቶ ካብ ዝሓለፈ ሰሙን ኣትሒዙ ኣብታ ክልል ተኸሲቱ ብዘሎ ግጭታት ምዃኑ እቲ መግለጺ ኣነጺሩ። ኣብታ ክልል ኣጋጢሙ ዘሎ ምፍራስ ጸጥታን ቅትለት ሰበ ስልጣን ዝርከብዎም ሓያሎ ሰባትን የጻርዮ ከም ዘሎ ዘመልከተ እቲ መንግስቲ፣ ብዛዕባ ጠንቅታት እቲ ግጭትን ኣብ ሰብን ንብረትን ኣውሪድዎ ዘሎ ዕንወትን ብዝርዝር ኣይሓበረን። እንተኾነ፣ ኣብታ ክልል ዞባ ኑዌር ኣብ ዝርከባ ሓያሎ ዓድታት ብዝተጓሃረ ግጭታት ሓያሎ ሰባት ግዳያት ሞትን መቑሰልትን ከም ዝኾኑን ዛጊት ብዝሑ ዘይተነጸረ ኣባይቲ እውን ከም ዝተቓጸለን ኣብቲ ከባቢ ንዝተዋፈራ ትካላት ረድኤት ብምጥቃስ መርበባት ዜና ሓቢረን። እዚ ከምዚ ኢሉ እንከሎ፣ ኣብ ክልል ኣምሓራ ዞባ ሰሜን ሸዋ ኣብ እትርከብ ኣረርቲ ኣብ ዝተባህለት ከተማ ካብ 19 ሓምለ ኣትሒዙ ሰዓታት እቶ እቶ ከም ዝተኣወጀ ምምሕዳር እታ ከተማ ኣፍሊጡ። እቲ ካብ ሰዓት 9 ናይ ምሸት ኣትሒዙ ንምንቅስቓስ ሰባትን መካይንን ዝኣገደን ከም ሆቴላት፣ ኣብያተ ምግብን መስተን ዝኣመሰለ ትካላት ኣገልግሎተን ከቋርጻን ዝተመሓላለፈ ኣዋጅ ጠንቁ ኣይተነጸረን። ይኹን እምበር፣ ተኣዊጁ ዘሎ ሰዓታት እቶ እቶ ኣብ ክልል ኣምሓራ ኣንጸላልዩ ዘሎ ጸጥታዊ ስግኣትን ኣብዘን ዝሓለፋ ክልተ ቅነ ጥራይ ኣርባዕተ ኣዘዝቲ ፖሊስ ምስ ምቕንጻሎምን ዝተተሓሓዘ ክኸውን ከም ዝኽእል ይግመት። ሰራዊት መንግስቲ ሶማል ብዘካይዶ ዘሎ ስርሒታት ተቖጻጺርዎ ዝነበረ ከባቢታት ክርሕርሕ ምጽንሑ ዝንገረሉ ኣልሸባብ ንከተማ ባይዶዋ ኣብ ሙሉእ ከበባ ከም ዘእተዋ ተገሊጹ። እቲ ዕጡቕ ጉጅለ ነታ ኣብ ደቡባዊ ምዕራብ ሶማል ዝዓበየት ምዃና እትግለጽ ከተማ ኣብ ከበባ ከም ዘእተዋ ዝሕበር ዘሎ፣ መንግስቲ ሶማል ኣብቲ ከባቢ ካልኣይ መድረኽ መጥቃዕቲ ንምኽፋት ተበግሶ ድሕሪ ምውሳድ እዩ። ባይዶዋ ካብ ሞቓዲሾ ኣስታት 243 ኪሎ ሜተር ንሰሜናዊ ምዕራብ ርሒቓ እትርከብ ልዕሊ 800,000 ነበርቲ ዘለዋ ከተማ እያ። ኣልሸባብ ነታ ከተማ ኣብ ከበባ ምእታዉ፣ ካብን ናብን ዝኣቱን ናብ ካልኦት ከባቢታት እታ ሃገር ዝንቀሳቐስን ሰብ ይኹን ንብረት ብዘይምህላዉ፣ ነበርታ ኣብ ከቢድ ጸገም ከም ዝወደቑ መንግስቲ ሶማል ወቒሱ። ፕረዚደንት ሓሰን ሸኽ ማሕሙድ፣ ኣልሸባብ ነታ ከተማ ንኣስታት ሓደ ሰሙን ኣብ ከበባ ከም ዘእተዋ ብምርግጋጽ፣ ወሲድዎ ዘሎ ስጉምቲ ንህዝቢ ሓልዮት ከም ዘይብሉ ዘነጽር እዩ ክብል ኮኒኑ። ኣልሸባብ ነታ ከተማ ኣብ ከበባ ምእታዉ ንምቁጽጻራ ዝዓለመ ድዩ ወይስ ካልእ ወተሃደራዊ መናውራ ዛጊት ዝተገመተ ነገር የለን። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።